ትሓድር ባዕለይ ዘይመጻ ጸሊለ መንደር ዓይነይ ልድልድል መልክዐይ ልድልድል። መርሓባ የሕዋተይ፣ ቀልጢፍኩም ሼር በልዋ እሞኒ፣ ሓጻር እየ ኣትየ ዘለኹ። መርሓባ ኢዚ፣ መርሓባ ኩላትኩም። ያ፣ ሓጻር እየ ክነግረኩም ደልየ። ሕጂ ክሰቕላ እንድየ፣ እንድሕር ጥዒምኩም ሕጂ ወይ ደሓር ከማን ትርእይዋ፣ ግን ኣገዳሲት ቪድዮኣ ብዛዕባ እዚ፣ ኣብዚ ሜድያ ከማን ብዙሕ ነይራ፣ ኣብ ኩሉ ዓለም ዘለና ተገድሰና ቪድዮ እያ። እዚ ኸኣ እንታይ እዩ? ከምዚ ብካራሜለ እዩ ዝሽየጥ፣ ንዓብን ንንእሽተይን እዩ። ግን ፈውሲ ኣለዎ ማለት ስኒ፣ ግን ከም ካራሜለ እዩ። ሕጂ ብዙሓት ኣዴታት ኣብ ዩቱብ ድዩ ኣብ ቲክቶክ ድዩ የረድኣ፣ ንደቀይ ከምዚ እየ ዝህቦ፣ ብኸምዚ እየ ዘደቅሶ ንደቀይ፣ ግን ብጣዕሚ ሓደገኛ እዩ። ሓንቲ መምህር ኣብ ዩኬ፣ ናይ ኪንደርጋርተን መምህር ኣብ ዩኬ ተኣሲራ ኣላ። ብሰንኪ ከምዚ ነቲኦም ቆለውዕ ብዘይ ፍቓድ ስድራ ቤቶም ስለ ትህቦም ዝነበረት፣ መዓት ሳዕቤን እዩ ዘለዎም ነቲኦም ቆለውዕ። ኤንድ ኣብ ኣሜሪካ ከኣ ሓንቲ ተኣሲራ። በጃኹም ኣብዚ ቲክቶክ ከማን ተለጢፉ ኣሎ። ኣብኡ ክገልጾ እንድየ ብዝያዳ እንታይ ዓይነት ካራሜለ እዩ። ኣብ ዝኾነ ድኳን ኢኻ ከኣ ትረኽቦ። እቲ ኣሸጋሪ ብሓኪም ኣይኮንካን ትረኽቦ። ነቲኦም ቆለውዕ ግን ብዙሕ ሳዕቤን እዩ ዘምጻሎም። እዚኣ ናይ ዩኬ ሕጂ ብምንታይ ፈሊጦማ? ሓደ ቆልዓ ድቃስ፣ በቃ፣ ክልተ ቆለውዕ ዘለዎም ቀጻሊ ትኻስ ትኽስ ጥራይ ይብሉ እቲኦም ደቆም። ሓደ ቆልዓ ከኣ ካብቲኦም ክልተ ደቆም በቃ ለይቲ ምድሪ ከቢድ ረስኒ ሒዝዎ፣ ረስኒ ሒዝዎ፣ ረሃጽ ንረሃጽ ኮይኑ፣ በቃ ጠባዮም ከማን ተቐይሩ፣ በርከ 6 ወርሒ ድያ ገለ እያ ሂባቶ። ሽዑኡ በቃ እቲኦም ስድራ ቤት ተሸጊሮም ሆስፒታል ከይዶሞ፣ ኤመርጀንሲ ኢሎም፣ ሽዑ ኣብ ደሙ ረኺቦሞ እቲ ከኒና ማለት እዩ። ተኸሲሳ 6 ወርሒ ቀጺዖም ኣለዉ። እዚ ሓድሽ ዜና እዩ። ኣብቲ ቲክቶክ ከማን ቀጻሊ ይረኣይ ኣሎ። ብናይ ጀርመን ከማን ኣተርጒሞሞ ኣለዉ። ብእንግሊዝ እቲ ቀንዲ ዜና ግን ነይሩ። ስለዚ ኣገዳሲ መልእኽቲ እዩ። ወይ ኣዴታት ከማን ምናልባት ብጌጋ ይህብኦም ይኾና፣ ብርከ ናይ ካልኦት ምኽሪ ሰሚዐን እንድሕር ዘይትፈልጦ ኮይንካ እንታይ ሳዕቤኑ ከም ዝኾነ ክትጋገይ ትኽእል ኢኻ። ብሓጺሩ ደቅኻ እንድሕር ውዑያት ኮይኖም ገለ፣ ግን እቲኦም ቆለውዕ ብተፈጥሮ ድቃስ ስለ ዘይድቅሱ መሊሱ እዩ ዝርብሾም። ማለትስ ጠባዮም ስኒ መሊሱ እዩ ዝኸብደካ። ብርከ ኣብቲ ክትስእሉ ዝግብኦም ኣይበራበሩን እዮም። ድማ ኔርቮስ እዮም ዝኾኑ፣ ቀልጢፎም ይሓርቁ። ደቂሶም ከለዉ ከዓኒ ከምዚ ናይትሜር ይሕዞም። ናይትሜር ከምዚ ዘሰንብደካ ሕልሚ ይሓልሙ ቀጻሊ። ወይ ድማ ደቂሶም ከለዉ ኣብቲ ገዛ ኣሶ ይትስኡ፣ በቃ ደቂሶም ከለዉስ ይትስኡ። ኣሶ ከምዚ ሽላፍቫንደል ይበሃል ብጀርመን። ብትግርኛ እንታይ ዝበሃል? ደቂስካ ከለኻ እንድሕር ተሲእኻ፣ ናብ ሳሎን ከድካ ገለ ብዘይ ርድኢት፣ ምሽ ኣለኩም? ብሓጺሩ እቲ ድቃሶም ስኒ ከምቲ ተፈጥሮ ድቃስ ስለ ዘይኮነ ከኣ፣ ያ ዘዕረፉ ኮይኑ ኣይስምዖምን እቲኦም ቆለውዕ። ንዓበይቲ ከኣ ከምኡ። ንዓበይቲ ከማን ጽቡቕ ኣይኮነን። በርከ ሕጂ ሓድሽ እንድዩ ዝሽየጥ፣ ማለት ነዊሕ ኣይገበረን ኣብቲ ማርኬት። ሕጂ እቲ ሰብ ግን ብጌጋ ርድኢት፣ እዚ ደኣ ወላ ሓደ የደቅሰካ እዩ፣ ጽቡቕ ኢሉ ይወስዶ። ግን ሳዕቤኑ፣ ካልእ ሳዕቤናት ከማን ኣሎ። ኣብቲ ቪድዮ ገሊጸዮ ኣለኹ። ኣብቲ ጉብዝና ከማን ጽቡቕ ኣይኮነን ንዕኦም። እዚኢታት ሕጂ ናይ ነዊሕ ስታዲስ የለን፣ ነዊሕ ኣይተመርመረን። ስለዚ ብሕጂ ኢኻ ትሪኦ እቲ ናቱ ሳዕቤን ከማን። ግን ኣብ ኣናጹ እንድዮም ዝፍትንዎ እዚ ሕክምና ገለ። ኣብ ሃምስታ፣ ሃምስታ ክብል ኣለኒ ብትግርኛ፣ ሃምስታ እንታይ ከም ዝኾነ ስለ ዘይፈልጥ። ኣብ ሃምስታ፣ እዚኦም ሲቢሪሻ ሃምስታ ፈቲኖሞ። ኣብኦም ሕጂ ኣብቲ ጉብዝና ከማን ኣሸጋሪ ምዃኑ፣ እቲአን ደቂ ኣንስትዮ ቀልጢፈን ይረጉዳ፣ እቲኦም ድማ ኣብቲ ጉብዝና ከማን ከምቲ ዝግበአን ኣይጉብዛን እየን። እቲኦም ተባዕትዮ ከምኡ። ያ መቸም ብጣዕሚ ኣሸጋሪ እዩ። ብዙሕ እቲ ሳዕቤኑ፣ ኣብቲ ቪድዮ ከማን እንተ ኩሉ ገሊጸየ እየ። ግን ባዕልኹም ከማን ሪሰርች ክትገብሩ ትኽእሉ ኢኹም። ኩሉ ኣነ ዘምጻልኩም ባዕልኹም ከማን ፈትንዎ፣ ፈትሽዎ። ግን እቲ ኣገደስቲ ነጥቢ እንታይ እዩ? እንድሕር ንወስዶ ኣለና፣ ጠጠው ክነብሎ ኣለና። እንድሕር ንደቅና ንህቦም ኣለና፣ ጠጠው ክነብሎ ኣለና። እቲ ናትካ ሆርሞን ፋሕፋሕ እዩ ዘብሎ፣ ሆርሞን ናትካ ብጠቕላላ ከኣ እባ። ኤንድ ያ፣ እንዳ ንኻልኦት ሰባት ከዓ ክንነግር ኣለና። እዚ እዩ ኣገዳሲ። ስለዚ ኣብቲ ዩቲዩብ ክሰቕላ እየ፣ ሕጂ እየ ዝሰቕላ። ሕጂ ግን ድሓር ከማን ቀስ ኢልኩም ትርእይዋ። ግን ኣገዳሲ ሼር ክትብልዋ። ብርከቲ ኣናተይ ቻነል ንደቂ ጀርመን ጥራይ እንድያ ፍልጥቲ፣ ግን ኣብ ኩሉ እዩ ጸገም ኮይኑ ዘሎ። ካብ ኩሉ ኣነ ናተይ ርእይቶ እንታይ እዩ? እቲኦም መንግስቲ ተጋግም። ኣብ ኖርማል ድኳን ኣብ DM ሮስማን ኢኻ ትረኽቦ፣ ክሽየጥ ኣይግብኦን እዩ ነይሩ እዚ ኢታት። ከም ካራሜላ ከዓ እዩ ዝሽየጥ። ይገርመኩም። ከምዚ ጉሚ ቢያሽን ይበሃል ብጀርመን፣ ጉሚ ቢያሽን ብትግርኛ ኣይፈልጦን እየ። ጉሚ ቢያሽን ትፈልጥዎ እንድሕር ኮንኩም። ስለዚ በጃኹም እቲኤን ናይ ኢንተርናሽናል ኣርእስቲ ብዙሕ እንድዩ ዘለኒ። ማለት እዚ ናይ ቫይታሚን D ዘምጻእክዎ ከማን ኣገዳሲ እዩ ንኹላትና። ኣብ ቁሪ ዓዲ ንነብር ወይ ኣብ ጸሓይ ዓዲ ከማን ንነብር፣ ካብ ጸሓይ ንሃድም። ከምኡ ከዓ፣ ያ ብዙሕ ኣርእስቲ ናይ ፌስቡክ ኣምጽኤ ነይረ። ጽባሕ ከዓኒ ወይ ድሕሪ ጽባሕ ኣብዚ ሎሚ ቅነ ከዓ ኦንላይን ቢዝነስ ከመይ ጌርካ ኢኻ ተለልዮ፣ እንድሕር ጥዑይ ዘይኮነ ከምጻልኩም እየ። ቅድሚ ሕጂ ከማን ናይ ሄኪንግ ከመይ ጌርካ ክትጥንቀቕ ኣለካ፣ ሄክ ከይትኸውን። እዚኢታት እኳ ቀደም እየ ኣምጽዮ። መቸም ብዙሕ ኣርእስትታት ኣሎ፣ ፈትሽዎ እሞ እቲ ፕሌይሊስት ኢኹም ትፍትሽዎ። ብዙሕ ቪድዮታት ስለ ዝኾነ ብዙሕ ከዓ ናይ ጀርመን ኣሎ። እቲ ናይ መሰል፣ ኣብ ስራሕ መሰል፣ ኣብ ገዛ መሰልካ ብጠቕላላ፣ እሱ እኳ ከማን፣ ናይ ጀርመን እንዴ፣ ብናይ ጀርመን እየ ዝገልጾ ኣነ ኩሉ ግዜ። ግን፣ ኣብ ኩሉ ዓድታት ሓደ እዩ። ናይ ክሬዲት ሕጂ መዓት ቪድዮ ኣለኒ። ናይ ለቃሕ፣ ናይ ዕዳ፣ ያ፣ ናይ ሹፋ፣ ናይ ብላክ ሊስት፣ እዚታት ሕጂ ኩሉ፣ ዝተመሳሰለ ሕጊ እዩ። ኣብ ዓዲ ጥልያን ዲኻ ዘለኻ፣ ሆላንድ ዲኻ ዘለኻ፣ ቤልጅየም ዲኻ ዘለኻ፣ ኣሜሪካ ዲኻ ዘለኻ፣ እቲ ሽሙ ጥራይ እዩ ዝቕየር ኣብቲ ዓድኹም፣ ወይ ቁሩብ ኣጋባብ ከዓ ይቕየር ይኸውን እምበር፣ ብመሰረቱ ግን እቲ ሕግታት ሓደ እዩ ክብለኩም ይደሊ በዚ ኣጋጣሚ እዚ። ስለዚ ስኒ መብዛሕትኡ ቪድዮ ስኒ፣ ርኢኹም፣ ሽዑ ከዓ መሊስኩም ኣብ ዓድኹም ክትሓቱ ይዕድመኩም። ሕጂ ክሓድገኩም እየ፣ ነዊሕ ክኣትው ኣይሓሰብኩን። ያ፣ ብዙሕ ኣርእስትታት ምስ ሃለወኒ፣ ግን እቲ ዘሎ ከዓ ይረኣይ ቅድም። ማለት ስቕ ኢልካ እዩ ጸጸኒሕካ ሓድሽ ኣርእስቲ ምምጻእ ንዘይረኣይ ምሽ ኣለኩም። ኦኬ፣ የቐንየለይ። እቲ ኣቃጭል ወልዕዋ ኩሉ ግዜ ኣብ ዩቲዩብ ድዩ ኣብዚ ድዩ መታን ቀልጢፉ ክበጽሓኩም። ኣነ፣ እቲኦም ናይ ቢዝነስ፣ ብቢዝነስ እባ ከዓ ዝተጎድኡ፣ ቢዝነስ፣ ኦንላይን ቢዝነስ ዝተጎድኡ በጃኹም ኣብኡ ጸሓፉለይ። ኣየነይቲ ትካል እያ ነይራ? ቀዳማይ ነገር ንዓና ትምህርቲ ክኾነና፣ ካልኣይ ነገር ከዓ ምናልባት ካልእ ሓበሬታ ክህበኩም ይኽእል። ኣብቲ ካልእ ቪድዮ ገሊጸ ኣለኹ ዝያዳ። ኤንድ፣ ያ፣ ምናልባት ከዓ ገንዘብኩም ክትመልሱ ትኽእሉ መገዲ ከዓ ክንረክብ ማለት እየ። ኣሎ ኣጋባብ ኣብኡ ከማን፣ ግን እንድሕር ተራእዩ ጥራይ እየ ከዓ ንመሊሰ ሪሰርች ገለ ክገብር ዝኽእል እምበር፣ ስቕ ኢልካ ቪድዮ ሰቒልካ ስኒ ንዘይረኣይ፣ ትርጉም የብሉን በቃ ብሓጺሩ። ስለዚ፣ ሼር ስለ ዘይበሃል ዘሎ ከዓ ኣብዚ መጽኤ እዚ ኣሎ፣ እዚ ኣሎ ይብለኩም ኣለኹ። ኦኬ? ኦኬ፣ ሕራይ በሉ። እዚ ኩሉ ትጽሕፍዎ ዘለኹም ነዊሕ እንድዩ፣ ብሕልፊ ገለ 7500 ትጽሕፍ ነርካ፣ ኣይተረዳኣንን። ኣይ ብዙሕ እቲ ድማ ከም ገለ ከዓ ምዚ ጸሓይ ኣይርእዮን ኣለኹ። ኣሃ፣ ናይ ምውፋር ገንዘብ፣ እወ፣ ናይ ገንዘብ ምውፋር ደኣ ብዙሕ መገዲ ኣሎ ሓወይ ናተይ። ግን it depends, you know፣ ኩሉ ግዜ ነናትካ ጠባይ ከማን ወሳኒ፣ ኣፍልጦ ወሳኒ እዩ። ፕርከ እንድሕር እቲ ናትካ ቤሲክስ እንታይ እዩ፣ ድማ ክንደይ ገንዘብ እዩ? ፕርከ ኩሉ ግዜ ክተውፍሮ ከለኻ ኣብ ሓደ ጉዳይ ከዓ ክተውፍርዎ የብልኩምን። ኩሉ ግዜ ክትመቃቐልዎ እዩ ጽቡቕ። ብሓጺሩ ብድብድቡ እየ ዝብለኩም ዘለኹ። ድማ ከዓኒ ናብቲ ተውፍርዎ ከዓ ክርዳኣኩም ኣለዎ። ቀንዲ ኣፍልጦ ክትሕድሩ ኣለኩም። ግን ሓቂ ሓይሽ ኣብ ከምኡ ከዓ ብዙሓት ኣሕዋትና ኣለዉ፣ ርእየዮም ኣለኹ ኣነ ከማን፣ ዘምፁ ከምኢታት ኣርእስትታት ከምፅእ ይኽእል እየ። ግን ሓቂ ሓይሽ እቲ ዘሎ ከማን ኣይረኣይና ኣሎ ኣሕዋተይ። ስለዚ ስኒ እንታይ እሞ ብዙሕ ክተምፅእ ምኽኣልካ፣ 1100 ኣርእስቲ ኣሎ። ግን፣ ዘድልየና ኣነ ብምንታይ እየ ዝብገስ ዘለኹ ክሳብ ሕጂ ኣብቲ ሕብረተሰብና ብብዝሒ ጌጋታት ወይ ሽግራት ዝርከብ ዘሎ እዩ። እቲ ናተይ ዩቲዩብ ብጠቕላላ ናይ ገንዘብ ድዩ፣ ናይ ዝኾነ ናይ ማሕበራዊ ህይወት ድዩ፣ እቲ ቀንዲ ጸገማት ዝርከብ፣ ወይ ጌጋታት ዝርከብ፣ ኣብ ብዘይ ጠንቅኻ ወይ ብዘይ ምፍላጥ፣ ተኣትዎ ሽግራት፣ ከምኡታት እየ ዘምጽእ ዘለኹ ብጠቕላላ ማለት እዩ። ፕርከ ግን ንሱ ከማን ኣይረኣይን ኣሎ። ኣገደስቲ ኣርእስቲ ተባሂሉ ናይ ገንዘብ ምውፋር ከዓኒ ስኒ ድሮ ክንደይ ቪድዮታት ኣሎ ንፉዓት ኣሕዋትና ዝሰርሕዎ። ባዕለይ ከማን ሕልፍ ሕልፍ ኢለ ርእየዮ ኣለኹ። ጽቡቕ እዮም፣ ናይ ብሓቂ ጽቡቕ እዩ። ስለዚ ስኒ፣ ያ ከምጽእ ይኽእል እየ፣ ግን ኣብዚ እዋን እዚ nein, also ich glaube እንድዒ ኣይመስለንን። ያ፣ and ያ፣ እሱ ንባዕሉ ገፊሕ ኣርእስቲ እዩ። ያ፣ ኣብ ከምኡ ብዙሕ ሓበሬታ ክትህብ ትኽእል ኢኻ። Anyway, thank you። ሼር በልዎ ጥራይ ክብለኩም እየ ደልየ፣ ወይ ፈትሽዎ ብሓጺሩ ንዓኹም ድዩ ንኻልኦት ከኣ ዘድልዮም፣ ብሕልፊ እቲአን ቆለውዕ ዘለዎን ሼር በልዎም ፕሊስ። በርከ፣ ኣይፍለጥን እዩ ኣበይ ከም ዝውዕሉ እቲኦም ቆለውዕ ኣይትፈልጥን ኢኻ። ኣብኡ ከዓኒ ብዘይ ናትካ ኣፍልጦ ይህብዎም ከይኮኑ ምሽ ኣለኩም ከምዚ፣ I don't know፣ ኣብዚ እዋን እዚ ስኒ እንታይ እንድዒ፣ ያ ከቢድ እዩ። ኣብ ትምህርቲ ደቅኻ ከምኡ ክወስዱ ኢሎም ወይ መምህሮም ብዘይ ናትካ ፍቓድ ከምኡ ትህቦም ኢልካስ ኣይትግምትን ኢኻ። ከምኡ ከዓኒ፣ ኣብ ኪንደርጋርተን ከዓ ዝገደደ ንኣሽቱ ቆለውዕ፣ you know፣ ሓደገኛ እዩ ከዓኒ ጥዕንኦም ሓደገኛ እዩ። በርከቲ ናቶም ሆርሞን ከማን ናይ ጉብዝና ሆርሞን ኣሎ፣ በብዓይነቱ ሆርሞን ኣሎ ኣብ ነብስና። ፋሕፋሕ እንድሕር ኢሉ ከዓ መሊስካ ብኻልእ ከኒና ክተስተኻኽሎ ኣለካ ማለት እዩ። ወይ ቀሊል ኣይኮነን ሆርሞን ሓንሳብ እንድሕር ፋሕፋሕ ኢሉ ኣብ ነብስኻ ክተስተኻኽሎ። ብሰንኪ ዘይጠቅም ከዓኒ መታን ከይርብሹ ኢለን እንድሕር ከምኡ ይህባ ኮይነን ኣብ ኣሜሪካ ሕጂ ምዝጉባት ጥራይ ዝኾኑ፣ 400 ድዮም? 400 ቆለውዕ ሆስፒታል ኣትዮም ብሰንኪ እዚ ካራሜለ። 400 ከዓ እቲኦም ምዝጉባት ማለት እዩ። ስታቲስቲክ ኩሉ ግዜ ክትርኢ ከለኻ፣ ዘይምዝጉባት ከዓ መዓት ይህልዉ። Dunkelziffer ይበሃል እዚ። ዘይምዝጉባት ከዓ ክንደይ ኣለዎ ማለት እዩ። ተረዲእኩምኒ? ስለዚ ሰሰናዩ ትምንየልኩም። የቐንየለይ ክሳብ ሕጂ ጽን ኢልኩም ምስማዕኹም። ከምኡ የራኽበና። Thank you. Bye.